ፕረዚደንት አሜሪካ ነበር ጆባይደን ካብ ናይ ጸጥታ ሓበሬታ ተኣጊዱ። አሜሪካ ፕረዚደንት ኮይኖም ዘገልገሉ መራሕቲ መዓልታዊ ሓበሬታ ጸጥታ አሜሪካ ክረኽቡ ዝኽእል ሕጊ ኣለዋ። እዚ ስርዓት እዚ ኣብ ስልጣን ዝነበረ ዶናልድ ትራምፕ ቅድሚ 4 ዓመት ኣብ ምርጫ ተሳዒሩ ስልጣን ንጆባይደን ምስ ረከበ እዩ ተሰሪዙ። ፕረዚደንት ጆባይደን ኣብቲ እዋን ንዶናልድ ትራምፕ ኡምና ይኮንካን ብምባል መዓልታዊ ሓበሬታ ጸጥታ አሜሪካ ከይቅበል ኣጊትዎ ነይሩ እዩ። ዳግማይ ምርጫ ብምምዝጋብ ናብ ዋይት ሃውስ ዝተመልሰ ፕረዚደንት ዶናልድ ትራምፕ ብጊዜኡ ንጆባይደን መዓልታዊ ጸጥታ መግለጽታትን ኣሜሪካ ከይቅበል ኣጊድዎ ኣሎ። ጆባይደን ኣብ ስራሕ ተባሪርካ ምስጢራዊ ሓበሬታ አሜሪካ ክትረክብ ዝግባእካ ሰብ ኣይኮንካን ክብሉ ኣብ ማሕበራዊ መራኸቢታት ገጾም ትሩ ሶሻል ውን ጽሒፎም። ፕረዚደንት ትራምፕ ንሚኒስተር ጉዳያት ወፃኢ ነበር ማይክ ፖምፒዮ ኣማኻሪ ሃገራዊ ድሕነት ጆ ቦልተን ካልኦት ላዕለዎት ሰበስልጣንን ውን ከም ባይደን ብመገዲ ኣላን ኣብ ናይ ጸጥታ ሓበሬታ ኣጊዶምዎም ኣለዉ። ከምዝን ካልኦት ሓጸርቲ ዜናታትን ሒዘልኩም ክቐርብ ኣብ ዝቕጽል ሰላምኩም ይብዛሕ። ሰሰናይ